ሎሚ ኣብ ዝተኻየደ 166.4 ኪሎ ሜተር ዝሸፈነ ቅድድም ብሽግለታ ሻምፒዮን ኤርትራ ብዓወት ወዲ 19 ዓመት ኣማኑኤል ገብረዝግኣብሄር ተዛዚሙ። ኣማኑኤል ኣልኣዛር። ገና ወዲ 19 ዓመት እዩ ዘሎ። ኣብ ቅድድም ብሽክለታ ዘለዎ ተመክሮ ብዙሕ ዝሰጎመ እኳ እንተዘይኮነ፣ ኣብ መጀመርያ ካብ ካልኣይቲ ናብ ቀዳመይቲ ጋንታ ኣስፔኮ ሰጊሩ ዓቕሙ ከላልን ናብ ሃገራዊት ጋንታ ኤርትራ ፈግፊጉ ክኣቱንሲ ግዜ ይወሰደሉን ሻምፒዮን ኤርትራ ዓመተ 2014 ኣማኑኤል ገብረዝጋብሄር። ኤርትራ ዓመታዊ ካብ እተእንግዶም ውድድራት ኣፍቃሪ ቅድድም ብሽክለታ ብሃንቀውታ ዝጽበዮ ውድድር ተደኣ ኣሎ ሻምፒዮን ኤርትራ እዩ። ነቶም ብማዕከናት ዜና ኣብ ኤውሮጳዊ ውድድራት ዝዕዘቦም ፕሮፌሽናላት ተቐዳደምቱ ብዓይኑ ዝዕዘበሉ መድረኽ ስለ ዝኾነ፣ ሎሚ ዓመት ከኣ እሞ ዳንኤል ተኽለሃይማኖት፣ ናትናኤል ብርሃነ፣ መርሃዊ ቅዱስ ከካብ ክለባቶም፣ ሜሮን ተሸመ፣ ተስፎም ዑቕባማርያም፣ መትከል እዮብን ድማ ካብ ደቡብ ኣፍሪቃ ስለ ዝመጹ፣ እቲ ውድድር በዳሂ ከም ዝኸውን ብኣግኡ ርዱእ እዩ ነይሩ። ናብ ጸወታ ምስ እንመጽእ፣ ካብ ዝተፈላለዩ ርሕቀታት ዝተፈላለዩ ናይ ምምላቕ ፈተነታት ይካየዱ ነይሮም። ናትናኤል ዘካየዶ ናይ ምምላቕ ፈተነ፣ ዳንኤል ብዝገበሮ ግብረ መልሲ ተሓዊሱ። ናትናኤል ናብ እዛን ዳንኤል ቀሪቡ፣ ነታ ዝመስረትዋ ናይ ምምላቕ ፈተነ ተሓጋጊዞም ክቕጽልዋ ሕቶ ኣቕሪቡ ነይሩ። ብዳንኤል ግን ተቐባልነት ኣይነበራን። ኣብ ማህረምቲ ዝጸንሐ እሞ ብቕልጡፍ ሓዊ ናብ ብሽክለታ ተመሊሱ ዝርከብ መርሃዊ ቅዱስ እውን ብጊድኡ ክልተ ናይ ምምላቕ ፈተነታት ኣካይዱ ክሰልጦ ኣይከኣለን፣ ብናትናኤልን ተቐዳደምቲ ኣስፔኮን ተዋሒጡ። ኣብ ውድድር ግዜ ማለት ክሮኖሜተር ብሽክለታ ኣባላሽዩ ዝወጸ ደቡብ ኣፍሪቃ ዝጸንሐ መትከል እዮብ እቲ ዘይዕድለኛ ሻምፒዮን 2014 ተቐዳዳማይ ኮይኑ። ኣብዚ ናይ ጽርግያ ውድድር እውን ብሽክለታ ኣባላሽዩ ተኣልዩ። ሕማቕ ዕድል ነዚ ትስፉው ተቐዳዳማይን ናብ ስዊዘርላንድ መሰልጠኒ ማእከል UCI ዘምርሕ ዘሎ መትከል እዮብ። ተስፎም ዑቕባማርያም ካብ ኩሎም ስሙያት ተቐዳደምቲ ተገሚዑ ተሪፉ ኣብ ጻዕሪ ዝኣተወላ ህሞት ካብቲ ጸወታ ተውጽኦ እኳ መሲላ እንተነበረት፣ ድሕሪ ብዙሕ ጻዕርሲ ንዓባይ ጉጅለ ተሓዊስዋ። ብድሕሪዚ ዓባይ ጉጅለን ዓበይቲ ተቐዳደምትን ኣብ ዕረፍትን ምጥምማትን ኣብ ዝነበረሉ ህሞት፣ ቅርጺ ኣካላቱ ሰፊሕ ዝኾነ ኣማኑኤል ገብረዝጋብሄር ንተቐዳዳማይ ኤሪቴል ኣድሓኖም ዘሚካኤል ሒዙ ብምውጻእ ቅልጡፍ ጋግ ፈጠረ። ንዝነበሮ ፍልልይ ምስ ዓባይ ጉጅለ ኣማኑኤል ካብ 33 ካልኢት ኣብ ውሽጢ ሓንቲ ዙርያ ማለት 6.4 ኪሎ ሜተር ናብ 1 ደቂቕን 30 ኣደየቦ። ዓበይቲ ተቐዳደምቲ ኣብ ፈለማ ንፍጥነት ኣማኑኤል ግምት ዘይሃብዎ መሰሉ። ድሒሮም ግን ንኣማኑኤል ንምርካብ በብውልቆም ስካቶታት ክገብሩ ጀመሩ። ኣማኑኤል ነቲ ምስኡ ዝነበረ ተቐዳዳማይ ኤሪቴል ኣድሓኖም ዘሚካኤል ገዲፉ ንበይኑ ሻምፒዮን ንምዃን ክውንጨፍ ጀመረ። መኽሰብ ደበሳይን በረኸት የማነን ንዓባይ ጉጅለ ገዲፎም ናብ ኣማኑኤል ተወንጨፉ። ወይከ ኣማኑኤልሲ ኣብ መወዳእታ 3 ኪሎ ሜተር ንዘጋጠሞ ጸገም ምጭብባጥ ጅማውቲ ተጻዊሩ ንበይኑ እዩ ሕንጻጽ ቅጽበታዊ ውድድር ዝረገጸ። ወርሒ ነሓሰ 1994 ዝተወልደ ኣማኑኤል ገብረዝጋብሄር ክብሪ ሻምፒዮን ካብ ተዓዋቲ ዝሓለፈ ዓመት ሜሮን ተሸመ ብወግዒ ተቐቢሉ ኣሎ። ድሒራ ካብ ዝመጸት ጉጅለ ተቐዳዳማይ ኣስፔኮ ኣሮን ደብረጽዮን ካልኣይ ደረጃ ክሕዝ እንከሎ፣ ተቐዳዳማይ ኤሪቴል ዮናስ ተኸስተ ድማ ሳልሳይ ደረጃ ሒዙ። ነዚ 166.4 ኪሎ ሜተር ዝሸፈነ ውድድር ኣማኑኤል ብ4 ሰዓትን 2 ደቂቕን 54 ካልኢትን እዩ ዛዚምዎ። ደቂ ኣንስትዮ ኣብ ዘካየደኦ 44.8 ኪሎ ሜተር ዝሸፈነ ውድድር ከም ልሙድ ወሓዚት ኪዳነ ንሳልሳይ ተኸታታሊ ዓመታ ክትዕወተሉ እንከላ፣ ጓል ጋንታኣ ካብ ክለብ ኤሌክትሮላይት ዮርሳሌም ገብሩ ድማ ካልኣይ ደረጃ ሒዛ። ሞሳና ደበሳይ ካብ ክለብ ዓራግ ድማ ሳልሳይ ተርታ ብምሓዝ ተሸላሚት ነሓስ መዳልያ ኮይና ኣላ። ካልኣይ ዲቪዝዮን ማለት ደረጃ ጁኒየር ተቐዳደምቲ 86.6 ኪሎ ሜተር እዮም ሸፊኖም። ኤሪቴል ድማ ድሙቕ ዓወት ኣመዝጊባ ኣላ። ቀዳማይ ኣቤል ገብረሂወት፣ ካልኣይ ዘመንፈስ ሰለሙን ክልቲኦም ካብ ክለብ ኤሪቴል ወርቅን ብሩርን ክስለሙ እንከለዉ፣ ሳልሳይ ድማ ምንኣስ ሓዉ ንፕሮፌሽናል ተቐዳዳማይ ጃኒ ተወልደ ዝኾነ ምቁር ተወልደ ካብ ክለብ ኣስፔኮ ተዓዊቱ። በዚ መሰረት ኣማኑኤል ገብረዝጋብሄር ሻምፒዮን ተቐዳዳማይ ኤርትራ ብምዃኑ ንዓመት መመላእታ ብባንዴራ ሃገሩ ዝወቀበት ማልያ ለቢሱ ናይ ምውድዳር ዕድል ኣለዎ። ብዘይካዚ ትማሊ ኣብ ውድድር ክሮኖሜተር ቀዳማይ ደረጃ ዝሓዘ ናትናኤል ብርሃነ ዝመጽእ ሰሙን ኣብቲ ብንኡስ ቱር ዲ ፍራንስ ዝጽዋዕ ውድድር ክራይተሪዩም ዶፊነ ኣብ ቀዳመይቲ መድረኽ ናይ ክሮኖሜተር ማለት ናይ ግዜ ውድድር ብምዃና ብባንዴራ ሃገሩ ዝተሰርሐት ማልያ ክለቡ ለቢሱ እዩ ክወዳደር። እዚ ከምዚ ኢሉ እንከሎ፣ ሃገራዊ ፌደሬሽን ቅድድም ብሽክለታ ኤርትራ ትማሊ ኣብ ዝተኻየደ ናይ ክሮኖሜተር ውድድር ለውጢ ኣብ ደረጃ ገይሩ ምህላው ተፈሊጡ። ኣብቲ ትማሊ ዝተኻየደ ውድድር፣ ማለት ናይ ክሮኖሜተር ናይ ግዜ ውድድር ካልኣይ ደረጃ ዝሓዘ ተቐዳዳማይ ኤምቲኤን ዳንኤል ተኽለሃይማኖት ሽልማቱ ንምውሳድ ኣብ መድረኽ ስለ ዘይተረኽበ ካብ ካልኣይ ደረጃ ከም ዝተሰረዘ ሃገራዊ ፌደሬሽን ቅድድም ብሽክለታ ኤርትራ ኣፍሊጡ። በዚ መሰረት ሳልሳይ ደረጃ ሒዙ ዝነበረ መኽሰብ ደበሳይ ካልኣይ፣ ራብዓይ ደረጃ ሒዙ ዝነበረ ሜሮን ተሾመ ድማ ሳልሳይ ደረጃ ምሓዞም ተፈሊጡ ኣሎ።